ኣሎራ ሰበይቲ ውሽማ ለሚዳ። ሕጂ ሰብኣያ ምስ ጠርጠራ ክገይሽ የብላ። ገይሽ ንግሆ ቁርሲ ግበር ናይ ሕራ ወሸለ ውዒልካ ኢና። ንግሆ ተሲኣ ቁርሲ እንዳገበረት ከላ፣ ኣቲ ቀልጥፊ ኣውቶቡስ ከይትገድፈኒ ቀሪበ። ጽንሕ ኢሉ ኸዓ፣ ኣቲ ቀልጥፍና ቲኬት ከይትሕርለይ። ቀሪበ፣ ቀሪበ። ትግዕት ነይራ ትኸውን ትኽእል እያ። ከሊእ እስኺ ክተትርፍኒ ኢኺ ኣብ መገሻ ኢሉ ነዚ ማዕጾ ገም ኣቢሉ ከይዱ። ተመስገን። ከይድለ ኢላ ንሱ ትሕቲ ዓራት ሽምም፣ ትሕቲ ዓራት ኣትዩ። ከይድለ ኢላ ነቲ ውሽማ፣ "ሃሎ ነብሲ፣ ወይ ጥዒምልና ኣሎ። ከመይ?" ሰብኣይ ዳ ገሺ እንድዩ ኣርሒቑ። ንዓ ቁርሲ ንዑ ዝገበርክዎ ኣሎ። መጻኹ። ጥቕጥቕ። ቁርሲ ብልዑ ዘይብልዑን ገይረ እዛ ቁርሲ ኣብዛ ዓራት ከይዶም ጉንብው ሸጥ መሽጠላ ምስ ኮነ፣ ከይፈክዶ ይብላ። ኣይ፣ ርጉም ሸይጣን ኮይኑ እምበር፣ ንብረት ናይ ሰብኣይ ይበልጥ ተብለቶስ፣ ዓሽ ሰበይተይ ኢኻ ወፂኻ። ነታ ናእዳ ርእዩ። ነታ ናእዳ፣ ዝኹሉ ካልእ ክገብር ዝግብኦ፣ ክፈትሓ፣ ዋላ ሃልባ ዝግብኦ ሲ፣ ናይ ሰብኣይ ኣይበልጥ ስለ ዝበለቶስ፣ ዓሽ ሰበይተይ ኢኻ ኢልዎ። እዚ ሕጂ ናቹራል መስሓቕ ወላ ሓንቲ። እንታይ እዩ? ደርሆ ብዙሕ ስራሕ ኣለዋ። ደርሆ እዚ ዘመደይ ጠፊኡኒ ኢላ በረኻ ከይዳ። ንመን ክትደሊ? ንዘመዳ። በረኻ ምስ ከደት ዓወን ዓወን ክትብል መን ረኸባ? ሸይጣን። ደርሆ ሸይጣን ክትደሊ ምስ ከደት፣ "እንታይ ዝኾንኪ ኢኺ?" "ኣነ ደርሆ እበሃል።" "እንታይ ደኣ ኣምጺኡኪ ናብዚ?" "ዘመደይ ክደሊ።" "ዛግራ? ቆቋሕ? መን እያ ዘመድኪ?" "ና፣ ና፣ ዘመደይ ጠፊኡኒ ኣሎ።" "መን ይበሃል?" "ሸይጣን፣ ወዲ ዓይተኸ ሸይጣን ሕጂ።" "ንስኺ ደኣ ደርሆ ደኣ ከመይ ጌርኪ ሸይጣን ዘመድ ኾንኪ?" ይብላ። "ኣነ? ስራሐይ ከመይ ድዩ? ትፈልጦን ኢኻ ስራሐይ?" "ኣይፈልጦን። ጻዕዳ ነጸላ ኣንሶላ ኣብ ዓራት ምስ ነጽፈት ኣብታ ዝባና ሕርኣ ኣላ። ሕራይ ገበርኪ፣ ሸይጣን ደኣ። ተሓጉስ። እኽሊ ኣዴታት ምስ በጽሐኦ፣ በዛ እግሪ ገይረ ምስዛ ሓመድ ሕውስ ጽሕትር። ኣብቲ ኣንበሳ እንዲኺ ዝኸዳ፣ ቀጽሊ እስኪ ብላ። ልዕሊ ኩሉ ኸኣ ፈናጅል 12 ፍንጃል ቡን ምስ ተቐርበት ነጢረ ክትት ሻህ። ደርሆ እዚ ከምኡ ስራሓ? እሱ ስራሐ። እስኺ ደኣ መዓዝ ዘመደ ይኹን ክታይ ደኣ ሓፍተይ። ሰብኣይ ክልተ ደቂ ነይሮሞ፣ ወድን ጓልን እዮም። እቲ ቆልዓ ግን ኣዝዩ ንፉዕ ትምህርቲ። ሕጂ ትምህርቲ ንፉዕ ስለ ዝነበረ፣ ኣብ መንጎ ጋህድን ሕልምን መላእ ዝብል ሂቦሞ መምህሩስ፣ እዚኣ ተሪራቶ ቆልዓ፣ "ኣቦይ ሓግዘኒ፣ ሳሚ ወደይ ደኣ ስኻ ንፉዕ እንዲኻ፣ ኩሉ ትፈልጥ፣ እንታይ ጸገም ኣለካ?" ትበለስ፣ ነዚኣ በርቲዓ እንታይ እያ ትብል? ኣብ መንጎ ሕልምን ዘሎሲ፣ ጋህድን ሕልምንስ፣ መልስ ኢሎምኒ። ነቲ ሕልሚ ሕልሚ በሎ፣ ነቲ ጋህዲ ጋህዲ በሎ። ኣቦይ ከምኡ ኣይኮነትን። በቃ እሞ ንግሆ ሓሲበ ክሓድር፣ ንግሆ ክሕግዘካ ኢልዎ። ሰብኣይ ሕስብ ሓዲሩ፣ ምብራቕ ሽማታ ጓሉ፣ ሰበይቱ ከኣ ኣላ በዓል እንዳ ርእሳ፣ ከይቆረሱ ከለዉ፣ "ንዕማ ኪድ ዋዕና ሓፍትኻ" ኢልዎ ሕራይ። ምብራቕ ጓለይ፣ ኣብየት። ሓደ ካብ ወጻኢ ዝመጸስ፣ 2 ሚልዮን ክህበካ እየ እሞ ጓልካ ሃበኒ ኢሉኒ። ምሳይ ክትቅኒ ዕረፍተይ ስጋብ ዝውድእ ኢሉ። ሕጅስ እንታይ ርእይቶኺ? ወለ ከሽሻ። 2 ሚልዮን፣ እቲ 1 ሚልዮን ኣብ ባንኪ እቲና፣ 1 ሚልዮን ገዛ ገዚእና፣ ህይወትና ንቕየሮ ጽቡቕ። ኪድ በል እዛ ጓል፣ ነዴኻ ጸውዕ እያ። ነዴኻ ጸውዕ። ስምዒ እንዳ ኢልዋ ሰበይትኻ። ሓደ ናይ ወጻኢ ረኺባሲ፣ ሰበይትኻ ወርሒ ክጸኒሐ፣ ወርሒ ምሳይ ተጸኒሓ፣ 3 ሚልዮን ክህበካ ኢሉኒስ። እዛ ድኽነት ከኣ እዛ ገዛ ትሪኣ ኣለኻ፣ እንታይ ንግበር ትብላ ኣላ። ወይለከ በጃ እዛ ማርያ። ነዚ ዳ ትሓቶ ዘለኹም። ቅዱስ ቃል እዩ ዝግደፍዎ ትብላ። ሕራይ። ኪድ በሊ። ንዓ በል ሳሚ ወዳይ፣ ብላዕ ሕጂ። እታ ሕልሚ ትብል 5 ሚልዮን ኣብ ባንክ ኣለካ። እታ ጋህዲ ትብል ከኣ ክልተ ሸራሙጥ ኣብዚ ገዛ ኣለዋኻ። እዚ ናይ ጾም ግበር ገለ እንዳበልኩም እኮ ተባእሱና ኢኹም ምስ ሰብ። እምበር ሰበይቲ ብታንቲ ዘይብላሲ ሸይን ወፂኣ ንግሆ። ኣጋጣሚ ኮይኑ ከዓ ኣንጭዋ ድሓን ኣይትኹን፣ ኣንጭዋ ኣትያታ። ውይ ዝበለ ሰብኣያ ሕርቅ ሰበይቲ ሰንቢዳ ከምዚ ተመን ገለ መሲልዎ ኣብዛ ደምበ ዝርግሕ ሓንቲ ታኾንኪ ተደኣትኒ ርኢ ተበለት ኣንጭዋ ጭራኣ ተሪፉ ውሽጢ ኣትያ ደኣይተ ኣንጭዋ እንድያ በለኽ ነውፅኣ ኢና ኢሉ በትሪ ሒዙ ከለ ከምዚ ሽጉርቲ ጨኒዋ ትመፀት ከምዚ ገይሩ ሒዙ ኣንጭዋ ከዓ ንውሽጢ ገፃ ተኸደት ፀልማት ጠፋእኹ ኢላ ግምጥል። ርኢ ተብሎ እቲ ሰብኣይ በትሪ ሒዙ። ምልሻ ምልስ። ዓውላ ጸይዋ ቅልጥል። ምልሻ ምልስ። ሰበይቲ ሽዑ ግዜ ደስ ኢልዋ ኮይኑ፣ "ስማዕ" ትበለ። "ኣይትቕተላ። እንታይ ኢላ? ኣሻቕላ ጥራይ።" ምሽሽ።